ብስሚላህ፣ ኣልሓምዱሊላህ፣ ሰላቱ ወሰላም ዓላ ረሱሊላህ ሰለላሁ ዓለይሂ ወሰለም። ሕቶ፣ እንታይ ሕክሙ ጨጉሪ ምዝራእ? ጨጉሪ ምዝራእ ዝፍለጥ ሰብ በራሕ ምስ ዝኸውን ወይ ከዓ ምስ በርሐ፣ በዚ ኣብዚ ግዜና ዝረአ ዘሎ፣ እንታይ ሽሙ፣ ያኒ፣ ዘርዕ ሻዕር ዝበሃል ይፍቀድ ዶ ኣይፍቀድን? እዚ ካሰተን ንደቂ ተባዕትዮ ኣብ ንእስነቶም ጨጉሮም ዝበርሑ ብዙሕ ኮንሰርን ዘለዎም ማለት እዩ። ወከዛሊክ ነዚ ዝምልከት። ስለዚ ሸኽ እብን ዑተይሚን ረሒመሁላህ እንታይ ይብሉ? እዚ ኢሎም፣ ነዓም የጁዝ፣ ሽግር የብሉን እንሻኣላህ። እዚ ገለገለ ዑለማ ካብቲ ልዋሲላ፣ ለዓነ ኣላሁ ነቢ ሰለላሁ ዐለይሂ ወሰለም ኣልዋሲላ ወልሙተወሲላ፣ እቲ ጨጉሪ ትውስኽ ከምዚ ክትኸይድ እንከለኻ፣ ምሽ እንዳ ደቂ ኣንስትዮ፣ እንታይ ዝበሃል፣ እዚ ዊግ ዝበሃል ወይ ከዓ ኣብ ጨጉረን ዝያዳ ካልእ ጨጉረን ገይረን ይቁነና። እዚ ሓራም እዩ ብእስልምና። ነቢ ዓለይሂ ሰላቱ ወሰላም ለዓና እቲኣ ትሰርሕን እቲኣ ተሰራሒትን፣ እቲ ጨጉሪ ትውስኽ ዘይናታ ትገብሮ። እዚ ምስኡ ኣተሓሒዞሞ፣ ግን እዚ ጉዳይ ነንበይኑ እዩ። ምስኡ ዘራኽብ የብሉን። ንምንታይ? እቲ ሰርጀሪ ክግበር እንከሎ እንተ ደኣ ርኢናዮ፣ ካብቲ ናትካ ኣብ ርእስኻ ዘሎ ጨጉሪ ካብኡ ኣውፂኦም ናብቲ ዝተጎድአ ፓርት ናይ ኣካላት ናይቲ ርእስኻ ናብኡ እዮም ዝተኽልዎ። ስለዚ ናትካ እዩ። ኢንዳይሬክትሊ ናትካ እዩ። ካብ ካልእ ከማን ስብሓንላህ ኣይቅበልን እዩ። ካልእ ሰብ ከማን ጨጉሪ ኣለዎ ጊፍት ክበካ እንተበለ ኣይቅበልን እዩ። እቲ ነብስኻ፣ እቶም ሆርሞን ኣይፈልጥዎን እዮም፣ ወይ ከዓ እቲ ኣካላትካ ኣይቅበሎን እዩ። على كل، يقول الشيخ ابن عثيمين رحمه الله: لأن هذا من باب رد ما خلق الله عز وجل. እዚ እቲ ዝነበረካ ምምላስ እዩ እምበር ካልእ ዝያዳ ምግባር ኣይኮነን። ላ፣ ነይሩካ፣ ጨጉሪ ነይሩካ፣ يوم من الأيام ከይዱ ንዑ ንምምላስ እዩ። ومن باب إزالة العيب، ያኒ ገለገለ ሰብ ዐይብ እዩ፣ ያኒ ክረኣየሉ ደስ ዘይብሎ እዩ፣ ያኒ ፊል ኮምፎርታብል ኣይኮነን። ስለዚ ንዑ ንምምላስ እዩ። وليس هو من باب التجميل أو زيادة على ما خلق الله عز وجل. ዝያዳ ኣይኮነን፣ ነይሩካ እዩ፣ ዩ ኖው። ስለ ዝነበረካ ንዕኡ ንክትመልሶ ሽግር የለን፣ ካብኡ ዝያዳ ኣይኮንካን ትገብር ዘለኻ። فلا يكون من باب تغيير خلق الله. እዚ ካብቲ ኣላህ ስብሓነሁ ወተዓላ ዝኸለቆ ንዑ ትቕይሮ ኣይኮንካን ዘለኻ። ላ፣ ነይሩካ ከይዱ ትመልሶ ኣለኻ። ስለዚ بل هو من رد ما نقص وإزالة العيب، ولا يخفى ما في قصة ثلاثة النفر الذي كان أحدهم أقرع. ከምቲ ሓዲስ ነቢ ዓለይሂ ሰላቱ ወሰላም በኒ እስራኤል ነይሮም ሰለስተ መላኢካ መጺዎም፣ ከምኦም ከይኑ ሓደ ካብኣቶም እንታይ ነይሩ? ኣቅራዕ እዩ ነይሩ፣ ጨጉሪ ነበሩን። ስለዚ እንታይ ኢልዎ? እንታይ ትምነይ ምስ በሎ፣ ረቢሲ እቲ ጨጉረይ ክመልሰለይ፣ ጨጉረይ ክመልሰለይ ኢሉ። ወሻህድ እንሻኣላህ እቲ ጨጉሪ እንታይ ምዝራእ እንሻኣላህ እቲ ፍቀድ እዩ፣ እንሻኣላህ ፍቀድ እዩ። ካብቲ ናይ ረቢ ስብሓነሁ ወተዓላ ተፈጥሮ ምቕያር ኣይኮነን፣ በል እቲ ዝነበረካ ተመሊስካ ምምላስ ስለ ዝኾነ እንሻኣላህ ላ ሓረጅ ኢሎም ሸኽ መሓመድ ሳልሕ ኣልዑተይሚን ረሒመሁላህ ፈትዋ ይህቡ። ወላሁ ኣዕለም። ሰላም ዓለይኩም ወረሕመቱላሂ ወበረካቱ።